ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀሄትሮስ ኢንተርቴይንመንት እዩ። ኣብ ዝሓለፈ ቀዳም መበል ሻምናይ ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ሎሚ ድማ መበል ታሽዓይ ክፋል ሒዘልኩም መጺአ ኣለኹ። ቅድሚ ናብ ታሽዓይ ክፋል ምሕላፈይ ግን ካብ ዝሓለፈ ክፋል ውሑድ ከዘኻኽረኩም እየ። ወሊድ ብኽቡር እየ ተቐቢለዮ። ካባኹም ድማ ገንዘብ እየ ዝደሊ። እዛ ባሕሪ ትርእይዋ ኣለኹም። ካብዚኣ ንጥልያን ክትኣትዉ ናይ 4 ሰዓት መንገዲ እያ ዘላትኩም። ጃልባና እውን ኣዝየን ጽፉፋት እየን። ስለዚ ነዚ ባሕሪ ክሰግር ዝደሊ ሰብ ዝተባህሎ ገንዘብ ክኸፍል እዩ ዘለዎ። ኮኾብ ረኺበያ ጸኒሐ። እንታይ ኢልካ? መን ኮኾብ ኣታ? እዋእ፣ ኮኾብ ጓለይ። ኮኾብ ረኺብካያ? ቢቢ፣ እንታይ እሞ ንግበር? 16 ንዓይን ንዓኻን ጥራይ እየን ክኾና። ከመይ ከመይ ኢና ንገብር? ቀዳማይ ጥልመት ኣብ ርእሲ ሄርሞን ፈጸመ። ኣብዚ ኢና በጺሕና ነይርና። ዝቕጽል መበል ታሽዓይ ክፋል ከ እንታይ ኮን ሒዝልና የሉ? እስከ ሓቢርና ንከታተል። ኣድሓኖም ንፍናን ሒዝዎ ናብታ ሰንበት ክኸውን ከሎ በይኑ ከይዱ ዝዘናግዓላ ዝነበረ ሃብታማት ሰብ ገንዘብ ጥራይ ዝኸድዋ ካብ ከተማ ስቶክሆልም ርሕቕ ኢላ ትርከብ ቦታ ወሰዶ። ፍናን ኣብቲ ቦታ ምስ በጽሐ ነቲ ዋጋ ርእዩ ደስ ኣይበሎን። ኣድሓኖም፣ ስለምንታይ ኣብዚ ቦታ መጺና? እዚ ዋጋ ትርእዮ ኣለኻ? መን ክኸፍሎ እዩ? ኣነ ዋላ ሓንቲ ገንዘብ የብለይን። ኣጆኻ፣ ድላይካ ኣዝዝ። ባዕለይ እየ ክኸፍሎ። ሎሚ ብዝምጽኤካ ዘለኹ ሓደ ሓቂ ከዕልለካ ስለ ዝደለኹ እየ። ፍናን ዕላል ናይ ኣድሓኖም ከም ማይ ስለ ዝጸምኦ ሽዑ ኸ እንታይ ኢሉ ከዕልሎ ብሃንቀውታ ተጸበየ። ፍናን ወደይ፣ ኣነ ክላለየካ ከለኹ ፍርቂ ኣድሓኖም ኮይነ እምበር ንኣድሓኖም ኩሉ ኣይትፈልጦን ኢኻ። ሕጂ ግን ወደይ ምዃንካ ስለ ዝኣመንኩኻ ናይ ውሽጠይ ዝርዝር ኣቢለ ከዕልለካ። ኣነ ኣብ ሽወደን ፍርቂ ዕድመ እየ ተቐሚጠ። ጽቡቕ ስራሕ እውን ነይርኒ። ዋላ ሓንቲ ገንዘብ ዘይብለይ ክተርፍ ኣይክእልን እየ። እኹል ገንዘብ ኣለኒ። ናተይ ሬስቶራንት እውን ይውንን እየ። ግን ኩሉ ከም ዘይናተይ እየ ዝሪኦ። ካብታ ደቂ ሰባት ዝርከብዋ ናይ ገንዘብ ዓለም ወጺአ ዋላ ሓንቲ ዘይብለይ ክኸውን መሪጸ። ሓጎስ ዘለዋ ነብሲ ክትህልወኒ ደልየ። ኣብቲ ዝረኸብካኒ ቦታ ኸኣ መሪጸ። ቧእ፣ እሞ ከለካ? እወ ከለኒ። ግን ከኣ ዘይብለይ ሕጉስ ክኸውን ደልየ። ኮይነ እውን ኣለኹ። ፍናን ኣብ ሓሳብ ኣተወ። ኣብ ቤተ ወልደ ዘከሮም። ልክዕ ከም ኣድሓኖም ባዕሎም እዮም ንዓለም ገዲፎማ፣ ናይ በይኖም ዓለም ፈጢሮም ዝነብሩ ዝነበሩ። ማዕረጉ እውን ተመሳሳሊ። ሃብታማት ስድራ ገዲፉ በይኑ ይቕመጥ ነይሩ። ፍናን ኣብ ዓለም ሃብታም ምዃን እውን ቅሳነት ከም ዘየለ ተረድአ። ኣድሓኖም፣ እሞ ኣብዛ ዓለም ምንባርስ ትርጉም የለን ማለት ድዩ? ኣሎ እባ። እቲ ገንዘብ ዝርኢ ዘይኮነስ፣ እቲ ሰላም ዝደሊ ግን ሰላም ዝነብር። ዋእ፣ እሞ ሰላም ኣብ ጎደና ክትረኽባ ሓሲብካ ማለት ድዩ? ኣይበልኩኻን። ሰላም ኣብ ውሽጥኻ እዩ ዝርከብ። ሕጉስ ክትከውን እንተኾንካ እግዚኣብሔር ፍራሕ። እግዚኣብሔር ፍቕሪ እዩ። ንነብስኻ እንተፍቂርካያ መንፈስ ቅዱስ ኣለካ። ንነብስኻ እንተዘይኣኽቢርካያ ግን ከምዛ መንፈስ ቅዱስ ስኢና መፍቶ ሳጥናኤል ኮይና ዘላ ሃሳስ ዓለም ክትከውን ኢኻ። ገልጠምጠም ክበዝሓካ እዩ። ፍናን ወደይ፣ ሓንቲ ነገር ክብለካ ግን፣ ኣነ ኣቦኻ ይኣክል እየ። ኣድሓኖም ኣይትበለኒ። ባባ ኢልካ ጸውዓኒ። እታ ዝጸምኣ ቃል እያ። ባባ በለኒ። ባባ ዝብል ውሉድ ክህልወኒ ብዙሕ ጽዒረ። ስደት ግን ኣየፍቀደለይን። ፍናን እዛ ዘረባ ኣብ ከብዱ ኣትያ። ንሱ እውን ውሉደይ ዝብሎ ወላዲ የብሉን። ነድሓኖም ባባ ኢሉ ክጽውዖ ቃል ኣተወሉ። ፍናን ወደይ፣ ኣነ ትርእየኒ ኣለኻ፣ ካልእ ምንባር መሪጸ። ስለዚ ንስኻ ንዓይ ወደይ ኢኻ። ካብ ከርሰይ ከም ዝወጻኻ እየ ዝርእየካ። ኣነ ብህይወት ከለኹ፣ ንስኻ ነዛ ዓለም ሕጂ ትላለያ ስለ ዘለኻ፣ ኩሉ ገንዘበይ ንዓኻ ከውርሰካ እየ። እ? ስለምንታይ? ምሽ ገንዘብ ዋጋ የብሉን ክትብለኒ ውዒልካ? ንዓይ ከ እንታይ ክዓብሰለይ? ይዓብሰልካ እዩ። ንዓኻ ገንዘብ ኣየታልለካን እዩ። ኣነ ንዓኻ ውዱእ ኣብነት እየ። እቲ ኩሉ ኣብ ህይወተይ ዝተጋገኽዎ ድማ ከትሕዘካ እየ። መፍትሕ ናይ ህይወት እንተሂበካ ኣብ ኩሉ ክትበጽሕ ኢኻ። ምስ ለበሙ ገንዘብ ዝሕዙ ዕዉታት እዮም። ቤተ ክርስቲያን እኮ ብገንዘብ እዩ ዝስራሕ። እቲ ጸገም እኮ ደቂ ሰባት ገንዘብ ሰሪሖም ንገንዘብ ስለ ዘምልኽዎ እዩ። እምበር ተመሊኽካዮ እኮ ከም ተራ ንብረት እዩ። ባባ ኣድሓኖም፣ ልዕሊ ገንዘብ ፍልጠትካ ብዘይብቂ ምሂርካኒ ኢኻ። ኣብ ፖለቲካዊ፣ መንፈሳዊ፣ ማሕበራዊ ኮታስ ኣብ ኩሉ ምሉእ ክኸውን ጌርካኒ ኢኻ። ፍናን ደኒኑ ኢድ ኣድሓኖም ተሳለመ። ኣድሓኖም ድማ ከም ወላዲኡ ፍቕሪ ረኣዮ። ፍናን ካብ ኣድሓኖም ተፈልዩ መግቢ ክእዝዝ ክኸይድ ከሎ ሃንደበት ምስ ኮኾብ ገጽ ንገጽ ተራኸቡ። ማዕርግን ቢብን ብሓንሳብ ኮፍ ኢሎም ከለዉ ሾልቂ መጺኡ ንኽልቲኦም ተኸፊሉሎም ከም ዘሎ በሲርዎም። እቲ ሊብያዊ ንቢቢ ተርጉመለይ ምስ በሎ ቢቢ ምስ ሾልቂ ራኺብዎ። ምኽንያቱ ቢቢ ጠባይ ናይ ሰባት ኣይጻወርን እዩ፣ ሓራቕ እዩ። ሾልቂ ግን ድሮ ከመይ ጌርካ ሰብ ትሕዝ ፈሊጡ ነይሩ እዩ። ነጊርዎም ምስ ከደ ቢብን ማዕርግን ናይ በይኖም ዕላል ከፈቱ። ቢቢ፣ ዓቕለይ ጸቢብኒ ኣሎ። እሂ እንታይ ኮንካ? እንድዒ በቃ። እንታይ ከም ድኾንኩ እውን ክፈልጥ ኣይክእልን እየ። ግን ገዲፈያ ክኸይድ ኣይደለኹን። እሞ ገዲዱ ተበገስ ዝበለካ ሰብ ኣሎ ድዩ? ባዕልኻ ዘይኮንካ ትብገስ ዘለኻ ማዕርግ? እወ ባዕለይ እየ ዝብገስ ዘለኹ። ኣነ እኮ ፈትየ ኣይኮንኩን። ግን ካብ ክልቴና ንመውት ኢለ እኮ እየ። ንሱስ ሓቅኻ። እሞ ከምኡ ኢልካ ንንገራ። ከመይ ገይረ እሞ ክነግራ? ስቕ ኢለ ተኸድኩ ዶ ዋላ ሕሸኒ? ከይነገርካያ ድላይካ ግበር። ቢቢ፣ ኣይተሓጎስካን ኣለኻ። ግን ኣማኽረኒ እየ ዝብለካ ዘለኹ። ኣነ እኮ እሞ ክብገስ ኣይበልኩኻን። ክብገስ ኣይበልካንን። ግን ተበጊስካ ኢኻ ዘለኻ። ምኽንያቱ ብኸመይ ክትነግራ እዩ ጠፊእካ ዘሎ እምበር፣ ብውሽጥኻ እኮ ተበጊስካ ኢኻ። ወሲንካ ኢኻ ማዕርግ። እሞ እንታይ ክገብር ሕራይ ኣማኽረኒ። ሕጂ ኸይድካ ንገራ። በይና ኮፍ ኢላ ኣላ። ቢቢ ንሄርሞን ኣማዕድዩ ረኣያ። ሄርሞን ገሪ ልባ እዚ ኩሉ ኣይትፈልጦን እያ። ንዓኣን ንማዕርግን ዝኸፍለሎም ስለ ዘይብሎም ንነብሳ ቀቢጻታ ዝትመተላ መዓልቲ ምስ ማዕርግ ክትኮነላ እያ ትጽበ ነይራ እምበር፣ ማዕርግ ተኸፊሉሉ እሞ ድማ በይና ገዲፍዋ ክኸይድ ግን ፈጺሙ ኣብ ርእሳ ኣይነበረን። ምኽንያቱ እታ ቀዲሙ ዝጠለማ እውን ከም ጥልመት ኣይትሓስቦን እያ። ኣብ ውሽጣ እውን ኣይሓዘቶን። ሓኺኻ ደርብያቶ እያ። ማዕርግ ካብ ጎኒ ቢቢ ተሲኡ ናብ ሄርሞን ከደ። ምስኣ ኮፍ በለ። ሄርሞን ከምዛ ተፈልይዋ ዝቐነየ ሕቑፍ ኣቢላ ሰዓመቶ። ጸጸኒሓ እውን ሕስይስይ ትብሎ። ማዕርገይ፣ እንታይ ደኣ ፈሲስካ? ሕጂ ኸ ሓሚምካ ዲኻ? ኖ ኣይሓመምኩን መቐረተይ። ግን ሎሚ መዓልቲ ክብድብድ ኢሉኒ ኣሎ። እንታይ እዮም ደኣ ዝብሉ ዘለዉ? ናይ ብሓቆም ድዮም ቀዳም ዝብገሱ ኣለዉ ዝብልዎም ዘለዉ? እወ፣ ሓቆም እዮም። ብዙሓት ከፊሎም ኣለዉ ክብገሱ እዮም። ብሓቂ? እንኳዕ ፈጠረሎም ኣታ ማዕርገይ፣ ንኹልና ሓደ ኣይግበረና። ንስኺ ደኣ እሞ ቅንዕቲ እንዲኺ ኣንቲ መቐረተይ። ንስኺ እኮ ጻዕዳ ወረቐት እኮ ኢኺ። ብኢዱ ገይሩ ገጻ እንዳዳህሰሰ ተዛረባ። ዝያዳይ ትሰምዕኒ ኣለኺ? ሕጂ ሓደ ነገር ክዕልለኪ እየ። ግን ብጌጋ መታን ከይትርድእኒ ቃል እተውለይ። ዋእ፣ ኣታ ማዕርገይ፣ እንታይ ክትብለኒ ከይፈለጥኩ እሞ ከመይ ገይረ ቃል ክኣትወልካ? ደሓን እተውለይ ጥራይ። ምሽ ትኣምንኒ ኢኺ? ሕማቕ እኮ ኣይኮነን። ግን ኣነ ንስኽን ተረዳዲእና ንገብሮ እዩ። ሕራይ፣ ሕራይ፣ ቃል ይኹነኒ ማዕርገይ። ቀልጢፍካ ግን ንገረኒ። እሺ ዝያዳይ። ማዕርግ ፈሪሑ ሓኸፍ ሓኸፍ በለ። እታ ቃል ካብ ኣፉ ምውጻእ ኣብያቶ። ዝያዳይ፣ እቲ ናይ ብሓቂ ፍቕሪ ኣባኺ እየ ርእየዮ። ንፍቕሪ ብዙሕ መስዋእቲ ኢኺ ጌርኪ። ሳላኺ እውን ክሳብ ሕጂ ጸኒሐ ኣለኹ። ካብ ልበይ ከም ዘፍቅረኪ ክትርድእለይ እየ ዝደሊ። ግን ሕማቕ ግዜ መጺኡ። ነዚ ሕማቕ ግዜ ኣነ ንስኽን ተረዳዲእና ኢና ክንሓልፋ ንኽእል። የስ! ምሽ? የስ ማዕርገይ። ምሽ እሞ ተሰማሚዕና ንሓልፎ ኣለና። ኣነ እኮ ማዕርገይ ኣብ ጸለም ዘለኹ ይመስለኒ እዩ። በቃ ምሳኻ ኣለኹ። ይነብርካ ከም ዘለኹ ፈልጥ። ዋላ ካብዚ ቦታ ወፂና ኤሮጳ ዶ ካልእ ዓለም እንተኸድና፣ ምስ ዘለኹ ሓደ ዓይነት ምንባር እየ ክነብር። ምኽንያቱ ባህገይ ጽቡቕ ገዛ፣ ጽቡቕ መግቢ ምርካብ ኣይኮነን። ናተይ ባህጊ ማዕርገይ ጥራይ ኢኻ። ኣኸለ፣ ንስኻ ድማ ኣብ ጎኒ ኣለኻ። ይኣምን ዝያዳይ። ቢቢ ተኸፊሉሉ ኣሎ። ብሓቂ? እውይ ቢቢ፣ እንቋዕ ፈጠረሉ። ንቢቢ ኣብ ማዕድያ ጠመተቶ። ናብኣ ክጥምት ስለ ዝጸንሐ ድማ ብኢዳ ጌራ ምልክት ገበረትሉ። ተስያ ብጉያ ኸይዳ ሕቑፍ ኣቢላ ስዒማቶ ተመልሰት። ማዕርገይ፣ ሕጉስ እንደ ኢለ። እንኳዕ ከፈሉሉ ምሽ? ውይ፣ ቢቢ። መን ደኣ ከፊሉሉ ማዕርገይ? ኮኸብ ረኺብዋ። ኮኸብ እያ ከፊላትሉ። እ? ኮኸብ? ሄርሞን ብኽሳዱ ሓኒቓ ሒዛቶ ጸኒሓ ቀስ ጌራ ፈንያቶ። እታ ትፈርሓ ሽም እያ ሰሚዓታ። ብብርካ ኮፍ ኢላ ጸኒሓ ኣሳፊሓ ኮፍ በለት። ብሓንሳብ ገጻ ጸማልያ መሰለት። እይ መቕረተይ፣ እንታይ ደኣ ኾንኪ? ኖ፣ ኖ፣ ወላ ሓንቲ ኣይኮንኩን ማዕርገይ፣ ቀጽለለይ ጥራይ። ኣነስ ሃንደበት ስለ ዝኾነኒ። ሓፍ ኢላ ከም ብሓድሽ ክሳዱ ሓኒቓ ክዛረብ ኣፍቀደትሉ። መቕረተይ፣ ሕጂ ኣነ ንስኽን ኣብዚ ቦታ ክንመውት ድዩ ደለና? ወላስ ክንወጽእ? ዋ፣ ማዕርገይ፣ እዚኣ ሕቶ ድያ? እወ፣ እቲ መቕረተይ፣ መልስለይ። ናይ ኩሉ ሓደ እዩ። ተወጻና ጽቡቕ፣ ተመትና እውን ጽቡቕ። በቃ፣ ብፍቕሪ ማሚቕና ክንነብር ኣይትደልይን ዲኺ? ይደሊ እባ፣ ግን ንዓኻ እምበር ንምንባር እኳ ኣነ ኣየፍቀርኩን። ማዕረግ ነቶም ሓጺን ቃላታ ከስተውዕለሎም ዕድል ኣይረኸበን። በቃ፣ እታ ዝደልያ ቃል ከመይ ገይሩ ከውጽኣ እዩ ዝሓስብ ነይሩ። ሓንሳብ ነብሱ ስለ ዝፈተወ መምለሲ ኣይነበሮን። ዝያዳ ኣይተረድእኒ እሞ፣ ኮኸበይ ናይ ቢቢ ጥራይ ኣይኮነትን ከፊላቶ። ናተይ እውን ከፊላቶ ኣላ። ናትኪ ግን ክትከፍለልኪ ሓሲባ እቲ ገንዘብ ግን ውሒድዋ እዩ። እ? ኣታ ማዕርገይ፣ እንታይ ኢኻ ትብል ዘለኻ? ሄርሞን ክሳዱ ፍንው ኣቢላ ከም ተራ ሰብ ብጎኑ ኮፍ በለት። እሞ ሕጂ ከመይ ሓሲብካ? ኖ፣ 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 መቐረተይ። ንስኺ እምበር ሓሳብካ ሃብኒ። እዘን ናተይ መጺአን ዘለዋ ገንዘብ እንታይ ንግበረን? ማለተይስ ኣነ ዋላ ክኸይድ እሞ ቀልጢፈ ገንዘብ ገለ ረኺበ ይሰደልኪ። ኣነ ከምኡ ሓሲበ። ዋው፣ ጽቡቕ ሓሳብ ኢኻ ሓሲብካ ማዕርገይ። ኣነ ከማን ከምኡ እየ ክብለካ ሓሲበ። ማለተይሲ ካብ ክልቴና ንመውት ንስኻ ተወጺኻ ሓደ ዓቢ ነገር እዩ። ኣነ ድማ ብጽቡቕካ ስለ ዝሕጎስ ነዚ ሓሳብካ ብምሉእ ልበይ ተቐቢለዮ ኣለኹ ማዕርገይ። ደሓን ማዕርገይ፣ ወላ ተሞትኩ እኮ ንዓይ ጸገም የብሉን። ኣብዚ ዓለም ንዓይ መን ኣለኒ ድዩ? ሓደ ፈጣሪ ጥራይ እኮ እዩ ነይርኒ። ንስኻ ኸኣ ኣለኻኒ፣ ተገዲፍካኒ ፈጣሪ ይተርፈኒ። ፈጣሪ ተወሲድኒ ድማ ምስኡ ይነብር። ማዕርገይ፣ ኣጆኻ፣ ሕራይ። ናተይ ጸሎት በጺሐ እየ። ገዲፍካኒ ምስ መጻኻ ንኣምላኽ እንታይ ኢለ ለሚነዮ መሲልካ ማዕርገይ? ብኽይ ኣቢለ ልምን ኣቢለዮ። ገጽ ማዕርገይ ኣርእየኒ ኢለ ልምን ምስ ኣበልክዎ፣ ገጽካ ኣርእየኒ። ካብዚ ንላዕሊ ዝምነዮ ምንባር የብለይ። ሕጂ ሓሳብካ ግበር ዝያዳይ። ሕራይ። ኣነ ድማ ክሳብ ትኸፍለለይ ክጽበ እየ። ተሞይተ ግን ኣይትሕዘነለይ። ምኽንያቱ ድሌታ ዝረኸበት ፈቃር ኢልካ ጥራይ ኣዘንትወለይ። ማዕርገይ፣ በቃ ምሳኻ ዘሕለፍክዎ ፍቕሪ ንዓይ እኹል እዩ። ንዓይ ካብዚ ንላዕሊ ካልእ ጥበብ ንኣምላኽ ክልምኖ ስስዐ እዩ። ክስሳዕ ኣይደልን እየ። ተመስገን ፈጣሪ ኢለ ማዕርገይ። ሄርሞን ብውሽጣ ጽልእ ኣቢላቶ ከላ፣ ካብ ክሳዳ ንላዕሊ ግን ካልእ ኮይና ቀሪባቶ። እቲ ናይ ብሓቂ ውሽጣ ዝብሎ ግን ብንብዓታ ተሰንዩ ይወጽእ ነይሩ። ማዕርግ ኣረዲኣ ኢሉ ንብዓታ ክሕስሰላ ኢዱ ምስ ሰደደ ንኢዱ ኣልያ ባዕላ ደረዘቶ። ተስፋ ቆሪጻ፣ ነብሳ ብሓንሳብ ህጉግ ኢሉ። ካብታ ሓንሳብ ኮፍ ዝበለታ ክትስእ ዓቕሚ ዝበሃል ኣይነበራን። ንሱ ግን ከም ዘረድኣ ስለ ዝተረድኦ ተሲኡ ናብ ቢቢ ከይዱ ከም ዝተቐበለቶ ነገሮ። ኮኾብ ንፍናን ምስ ረኸበቶ በቲ ሓደ ሰንቢዳ በቲ ካልእ ድማ ደስ ኢልዋ። ምኽንያቱ ብዛዕባ ማዕረግ እያ ክትነግሮ። ኣላጊሳ ሰላም ኢላቶ። ፍናን ግን ከም ካልእ መዓልቲ ገጻ ኣሲሩ እዩ ተቐቢልዋ። ፍናን፣ ስለምንታይ ግን ንዓይ ብሕማቕ ዓይንኻ ትጥምተኒ ኣለኻ? እዚ ምሳይ ዘሎ ወዲ እንተኾንካ መሓዛይ እምበር ኣፍቃሪየይ ኣይኮነን። ተደሊኻ ኣብ ጥቕኡ ክደግመልካ ይኽእል እየ። ኣድሓኖም ኣብ ጥቕኦም ስለ ዝነበረ ኩሉ ዘረብኦም ሰምዖ ነይሩ። ብዝኾነ ሕጂ ትጸልኦ ዘለኻ እንታይ ከም ዝሓገዘን ምስ ፈለጥካ ግን ክትፈትዎ ኢኻ። ክትሕጎስ ከኣ ደሃይ ማዕረግ ረኺበ ኣለኹ። እንታይ ኢልኪ? ማዕረግ? እወ ማዕረግ፣ ረኺበዮ እንድየ። ብታሕጓስ ከይተረድኦ ነጢሩ ሓቖፋ። ኣበይ ኣሎ በጃኺ ንገርኒ። ኣብ ሊብያ እዩ ዘሎ። ብምንታይ ከም ዝረኽበካ እኮ እዩ ጠፊኡኒ ቀንዩ እምበር ክነግረካ እየ ሓሲበ። ኣብ ሊብያ እንታይ ይገብር ኣሎ ንገርኒ። ኣብኡ ደኣ ተኣሲሩ ነዊሕ ገይሩ። ሕጂ ግን ባዕለይ ከፊለሉ ኣለኹ እንዶ፣ እቲ ገንዘብ ድማ ዶክተር ሻም እዩ ኣካፊልኒ። ሕራይ ንዓናይ ሰላም በሎ። ደሓን፣ ቴሌፎን ናይ ማዕርገይ ጥራይ ሃብኒ፣ ካልእ ዋላ ሓንቲ ኣይደልን እየ። ኮኾብ ንፍናን ቴሌፎን ናይ ማዕርግ ሂባቶ። ናይ ፍናን ቴሌፎን እውን ሒዛ ናብ ሻም ከደት። ፍናን ናብ ኣድሓኖም ተመሊሱ፣ ኣብ ጎኒ ኣድሓኖም ኮፍ ኢሉ ደጋጊሙ ቴሌፎን ናብ ሊብያ ፈተነ። ሃሎ፣ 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 መን ክብል? ኣነ ፍናን እየ ዝበሃል። ማዕርግ ዝበሃል ሰብ ምሳኹም ኣሎ ድዩ? ቀስ እባ በል። ቅድም ሰላም በለና እሞ ሽዑ ዝደለኻዮ ትሓትት። ብዝኾነ ኣነ ሸልቁ ይበሃል። እዚ ማዕርግ ትብሎ ዘለኻ የለን፣ ተበጊሱ እዩ። ግን ምስኡ ዝነበሩ ሰባት ኣለዉ፣ ክራኽበካ ዶ? ዋ፣ ማዕርገይ ከ ናበይ ከይዱ? ማዕርግ ናብ ሎሚ ዘውግሕ ንባሕሪ ተበጊሱ ኣሎ። ሓራይ፣ እስከ ምስኡ ዝነበሩ ኣራኽበኒ። ኦ ማይ ጋድ፣ ኦ ፈጣሪ። ሸልቂ ትኽ ኢሉ ናብ ሄርሞን ከደ። ሄርሞንን መርሃዊትን ክልቲኤን ብሓንቲ ጸግዒ ተዓጺፈን ክበኽያ ጸንሐኦ። ሄርሞን፣ ኣቲ ሄርሞን፣ ፍናን ዝበሃል ሰብ ደዊሉልኪ ኣሎ፣ ርኸብዮ። መን ኢኺ? ኣነ ሄርሞን እየ ፍናነይ። ሄርሞን? እወ ሄርሞን እየ። ዋ፣ ሄርሞን ከመይ ጌርኪ መጺኺ? ማዕርግ ኣበይ ኣሎ? ማዕርገይ ደኣ ከይዱ እንታ ፍናን። ዋ፣ ናበይ ከይዱ? ኮኾብ ከፊላትሉስ ንባሕሪ ተበጊሱ። እምቧ፣ ከመይ ገይሩ ገዲፉኪ ይኸይድ? ሓቁ እንታ ፍናነይ፣ ኮኾብ እንድሕር ከፊላትሉ ደኣ እሞ ክኸይድ እምበር ክልቴና ደኣ እሞ ከመይ ጌርና ክንሞት? እስከ ግደፍና። ዋ፣ እሞ ንስኺ ኸ? ኣነ ደኣ መን ኣለኒ ድዩ እንታ ፍናነይ? ክፍጠር ከለኹ እኮ ምንባር ኣይፍቀደክን እዩ ተባሂለ። ኖ፣ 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 ሄርሞነይ ከምኡ ኣይትበሊ። ኣነ ኣለኹልኪ። ኣጆኺ። ሕራይ ባዕለይ ክኸፍለልኪ እየ። ምስቲ ምሳኺ ዘሎ ሰብ እሞ ኣራኽብኒ። ሰላም ዝሓወይ፣ እቲ ትደልይዎ ዘለኹም ገንዘብ ክንደይ እዩ? እሱ 6,000 እዩ። ጸገም የለን፣ ባዕለይ ክኸፍለላ እየ። ተኸናኸና፣ ኣበግሳ ኸኣ። ኣይ፣ ሕጂ እኮ ክንደየናይ ከይነበግሳ፣ ምኽንያቱ እታ መርከብ ከይዳ እንድያ፣ ምስታ ካልኣይቲ እያ ክትብገስ። ፍናን እቲ ገንዘብ ክሰደሎም ምዃኑ ነጊርዎም። ንሄርሞን ደጊሙ ረኺቡ እውን ተስፋ ሂብዋ። ቴሌፎኑ ምስ ተዓጽወ ኣድሓኖም ክሰምዖ ስለ ዝጸንሐ ክልቲኦም ተጠማመቱ። ኣቐድም ኣቢሉ ንፍናን ገንዘብ ኣለኒ ከውርሰካ ኢልዎ ነይሩ። ፍናን ተስፋ ገይሩ። ንዕኡ ይትረፍ 6,000፣ 6 ቅርሺ እውን ኣይነበሮን። ኤ ፍናን፣ መን ደኣ ኣላ? እዚኣ እኮ እታ ሄርሞን ዝበልኩኻ እያ። ዋላ ማዕርግ፣ ምሽ ኣዕሊለካ ነይረ? ኣሃ፣ ክንደይ እዮም ክፈሉ ዝበሃሉ ዘለዉ? 6,000 ዶላር እየን። ጸገም የለን፣ ኣነ ክበካ እየ። ገንዘብ ነዚ ክገብር ዓቕሚ ኣለዎ ፍናን። ብኡ ጌርካ ግን ህይወት ክተድሕን ኣይከኣልን እዩ። ክንደይ ዝኸፈሉ እውን ኣብ ባሕሪ ተሪፎም እዮም። ብዝኾነ ፈጣሪ ብሰላም የውጽኣዮም። ማዕርግ ደድሕሪ ቢቢ ኣብ ጃልባ ተሰቒሉ ኣብ ጎኑ ኮፍ ምስ በለ፣ ቢቢ ጸሊእዎ ስለ ዝነበረ ካብኡ ርሒቑ ኮፍ በለ። ቢቢ ንባዕሉ ምስ ሕልንኡ ይበኣስ እዩ ነይሩ። እቲ ዝተኸፍለሉ ገንዘብ ንሄርሞን ክገድፈላ ዘይሓሰበ ኣይኮነን። እንተኾነ ነብሲ ፍቓድ ኣብያቶ። ማዕርግ በይኑ ኣብ ጭንቀት ኣተወ። ድምጺ ጓል ይሰምዕ ነይሩ። እታ ጓል ዓው ኢላ እያ ተእዊ። እቲ ኣውያት ሄርሞን ኮይና ትስምዖ ነይራ። ኣብ ርሑቕ ገዲፍዋ እንከሎ ኩሉ ዝሰምዖ ነበረ ድምጺ ምስ ሄርሞን እዩ ዘተኣሳስሮ ነይሩ። ሕልንኡ ከም እሾኽ ኮይኑ እዩ ዝወቅዖ። ጠላም ምዃኑ ነብሱ ጽልእ የብላ። ናብታ ጃልባ ድሒሮም ዝተሰቕሉ ክልተ ወዳት ኣብ ጥቕኡ መጺኦም ኮፍ ምስ በሉ፣ "ሰላማት ነብሲ፣ እዛ ጓል እንታይ ኮይና ትበኪ ኣላ?" "ኣይ፣ ደሓን እያ። እዛ ጃልባ ስለ ዝመልአት ኣብኣ ክበጽሑ ምጽዓን ደው ስለ ዘበሉ እያ ትበኪ ዘላ።" ማዕርግ ፈጺሙ ኣይቀሰነን። ነታ ጃልባ ደጋጊሙ ይጥምታ፣ ነቲ ባሕሪ እውን የማዕድዎ። ኣብ ዓይኑ ሄርሞን ትመጾ፣ ኣብ እዝኑ ድማ ድምጺ ናይታ ጓል ይኣትዎ። ነታ ጓል እንዳኣወየት ደፊኦም ክወስድዋ ረኣዮም። ኣብ ድሕሪት ናይታ ጃልባ እዩ ኮፍ ኢሉ ነይሩ። ልቡ ከይረግኣሉ እንከሎ ጃልባ ክትብገስ ገመድ ክፈትሑ ረኣዮም። ደም ጥዒሙኒ። ወዲ ባሕሪ ኣብቲ ማንታ ፀሓይ ኣብ ምድረ በዳ ክስንዶ ሬሳኻ። ክቡራት ሰማዕቲ፣ መበል ታሽዓይ ክፋል ኣብ ሓምሻይ ምዕራፍ ዛንታ ሃይስኩል ኣብ ዝተዛዚማ ኣላ። ዝቕጽል ቀዳም መበል 10ይ ክፋል ሒዘልኩም ክመጽእ እየ። ክሳብ ሽዑ ግና ኣብ ዘለናዮ ሰላምን ጥዕናን ንኹላትና ይግበረልና። ሰንበት ኣብ ምዝንጋዕ ሰንበት ምስ ሬድዮ ጃዮ ብዛዕባ ሃይስኩል ሕቶን መልስን ብቴሌፎን ክህልወና ስለ ዝኾነ፣ ኣብ መወዳእታ ቴሌፎን ከምኡ እውን ናይታ ንጥቀመላ ኣፕሊኬሽን ሊንክ ክገድፈልኩም እየ። ነታ ኣፕሊኬሽን ዳውንሎድ ግበርዋ፣ ቴሌፎን መዝግብዎ። ሰንበት ኣብቲ ንገብሮ ዕላል ኩልኹም ብቴሌፎን ክትሳተፉ ዕድመኩም። ጥጥዕሙ ንኹላትና ኣብ ዘለናዮ ሰላም ጥዕናን። ንጸላም ኣብሪኻ ንደረቕ ኣልሚዕኻ ትንፋስ ዝሰዃዕኻ ኣይንስኻ እንዲኻ። እዚ ድዩ ዓስብኻ ኢድካ ዘይረኸብካ ደሓን ግን ኣጆኻ። ኩሉ ሳዕ ኣይኮነን ከምዚ ኢሉ ዝነብር ዘመን ተቐያሪ።